ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ፍቱዋት ተኸታተልቲ ሲነማ ሰመረ፣ ከመይ ኣለኹም? ኣብ መደብ ልቦና ብዛንታ ካልኣይ ክፋል መልእኽቲ ኣስመረት ካብ ኣስመራ እንሆ። ሓደ ወዲ ሲ ንሓንቲ ኩሉ ግዜ ትብድሎ ዝነበረት ጓል ይቖጽራ፣ ንፍቕሪ ይሓታን ነይሩ። ሓደ መዓልቲ ሽዑ፣ ድሕሪ ሕጂ ፈጺመ ገጽካን ድምጽማጽካን ክርእየካ ኣይደልን ኢላ ገዲፋቶ ከይዳ። ድሕሪ ገለ ሰሙናት ግን ንሳ እውን ከም ተፍቅሮ ስለ ዝተሰምዓ፣ ተመሊሳ ብምምጻእ፣ በጃኻ ካልኣይ ዕድል ሃበኒ፣ እፍቅረካ'የ፣ እደልየካ'የ፣ ካብ ሕጂ ንደሓር ከኣ ፈጺመ ኣይጎድኣካን እየ ኢላቶ። ሽዑ እቲ ወዲ እናሰሓቐ፣ ዓሻ ሰብ ጥራዩ ኣመና ንእትጎድኦ ሰብ እንደገና ክቕበላ ዝኽእል በላ። እታ ጓል ተስፋ ስለ ዘቑረጻ ክትነብዕ ጀሚራ። ሽዑ እቲ ወዲ ኣጥብቕ ኣቢሉ ብምሕቋፍ፣ ኣነ ኸኣ ሓደ ካብቶም ዓያሹ እየ በላ ንብለኩም። ርኢኹም፣ ኣወዳት ባዕላትኩም እኮ ኢኹም ዓያሹ ምዃንኩም ትዛረቡ። ዋይ፣ ከመይ ዝበለ ፍቕሪ እዩ ሒዙኒ ከም ዝነበረ ብምንታይ ከም ዝነግረኩም ጠፊኡኒ። እዚ ዝብለኩም ወዲ ከመይ ኢሉ ከም ዝረኸበኒ እንድዒ፣ ከምዛ ጠነግ ልግብ ኢሉ ብዘይ ልበይ ኣብዛ ፍቕሪ ህርዲግም ኣቢሉኒ። ከይረኣኹ እንተሓዲረ እኮ ሽዑ ንሽዑ ጋህሚ እዩ ዝሕዘኒ ይብለኒ። ሃየ፣ ምሳኺ ካብ ዝላለ ንደሓር ምግብን ማይን ገዲፈዮ። እንታይ ተረኽበ ደኣ ምግብን ማይን ዘግድፍ? ፍቕሪ እንድየ ዝቕለብ ዘለኹ። ፍቕርኺ እኮ ማይን እኽልን እዩ። ክሳብ ሞት ዝወስደኒ ብዘይካኺ ዋላ ሓንቲ ኣይደልን እየ። ምሉእ ዕምርኺ ሕጉስቲ ኮይንኪ ከም ትነብሪ ክገብረኪ እየ ክብለኒ ከሎስ፣ ናይ ብሓቂ ብዘይ ምግቢ ዝነብር ዝነበረ እዩ ዝመስለኒ ነይሩ። ኣቤት እዚ ፍቕሪ! ሓቂ ክመስለካ ከሎ ክጥዕም። ኣብ ፈለማ ናእዳን ምቁር መብጽዓን ገይሩ ድፍን ምስ ኣበለኒ፣ መዓሰላማ። ኤህ፣ መስኪናይ። ኩሉ ነገር ዝፈልጥ እዩ ድማ ዝመስሎ። እንታይ ዝበሃል እሞ? ከም ዘይትፈልጥ ምፍላጥ ዓቢ ጸጋ እዩ። ከም ዘይትፈልጥ ዘይምፍላጥ ከኣ ሓደጋ እዩ። ዘይትፈልጥ ክነስኻ ትፈልጥ እንተ መሲሉካ ግን ዕንወት እዩ። ከምኡ ድዩ ሓቀይ? እንተ ተጋግየ ባዕልኹም መልእዎ ደሓን። ኣብ ዘይብሉ ነዛ ነብሱ ሰማይ እንድዩ ክሰቕላ ዝደሊ ብምልሓሱ ዘይክእሎን ዘይገብሮ ነገር የብሉን። ናተይ ከኣ ገደደ ሓሶት ምዃኑ እናተረድኣኒ ትም ኢለ እኣምኖ። ሓደ ግዜሲ ካብ ነብሱ ዝዓቢ ናይ እንግሊዝኛ መጽሓፍ ሒዙ መጺኒ። ቅድሚኡ መጽሓፍ ይትረፍ ዋላ ጋዜጣ ሒዙ ርእየ ስለ ዘይፈልጥ እናተገረምኩ፣ ናይ ምንታይ መጽሓፍ ደኣሉ እንተበልኮስ፣ እዚኣ ጽብቕቲ ናይ ፍቕሪ መጽሓፍ እያ። ተርጉምልና ኢሎምንስ ይትርጎማ እየ ዘለኹ ኢሉኒ። ቋንቋ እንግሊዝ ኤክሱ ምዃና ጽቡቕ ገይረ እየ ዝፈልጥ። I love you ጥራይ ሒዙ እዩ ተሪፉ። እዚኣ ከማን ንኣዋልድ ንኸደናግረላ። ትልልይ ምስ ኣበልና እኳ እዩ ኣይሰሙን ኣይሳልስቲ ጀሚሩኒ። ተጀምረንስ ኣለኻ ግን ተወድኣኒ ዲኻ ኢላ ሒንጦ ደራፊት። ኣብ 17 ዓመተይ ናብ ንእሽቶ ወይዘሮ ቀይሩኒ። በቃ ድሕሪኡ ደኣ ንሱ ዝዛረቦ ንኸይሓልፈኒ ንመልሓሱ ክሕሉ መልክዑን ክፉእን ከየስተብሃልኩሉ ኣብዛ ልበይ ኣስፊረዮ። ምሸት ምሸት ናብኡ ቱስቱስ ክብል ንሱ ድማ ትቕብል ኣቢሉ ትኹብ ትኹብ ኣቢሉ ናብ ገዛይ ክስርበኒ ዓመት ሓሊፉ። ብዘይ ናተይ ስምዒት ዋላ ሓንቲ ዝሓስብ ኣይነበረን። ንሱ ዝረኣዮ ዝነበረ ነተን ጨፈፍ ኢሉ ዘዋህለለን ክዕው ኣቢሉ ናብ መስጥኡ ወይ ከኣ ናብ ውራይ ምኻድ ጥራይ እዩ። መሓዛይ እኮ እዞም ኣወዳትሲ ደቂ ኣንስትዮ ብእዝነን እየን ዝርእያ እዮም ዝብሉና ኢላትኒ ነይራ። እዚ ዘረባ ንኹላተን ኣዋልድ ዝልክም ደኣ ኮይኑ እምበር ንዓይ ንዓሻ ደኣ ብእዝነይ እንድዩ ዝርእየኒ ነይሩ ማለትሲ ሽዑ ዓሻ ስለ ዝነበርኩ እምበር ጓል ኣንስተይቲ ስለ ዝኾንኩ መዓስ ኮይኑ ከም ስቴሽን ናይ ሬድዮ ከም ድላዩ እናጠዋዮ ድምጸይ ዝቐያይሮ ዝነበረ። ኣታ ንሱ ዝገብረለይ ዝነበረ ከም ዓቢ ነገር ዝሓስባ እስከ እንታያ? ምስኡ ጸኒሐ ናብ ገዛይ ክምለስ ከለኹ ናይ ታክሲ ስለ ዝህበኒ ጥራይ። በቃ። እንኪ፣ ኣነ ከለኹስ ብእግርኺ ክትከዲ ታክሲ ጌርኪ ኺዲ ክብል ከሎ ኩርዕሩዕ ኢሉ ሰባት ንኽሰምዕሉ ኸኣ ዓው ይብል። ታክሲ ገዚኡ ዝህበኒ ዘሎ ይመስል። ለካ ከምዚ ኸማይ ብፍቕሪ ምስ ዓወረት ኣይትርኢ ኣይትሰምዕ ጓል እናረኸብኩም እምበር ጋዕጋዓትን ሰያሕ ኣተሓሳስባ ዘለኩም ኣወዳት ባ ኣለኹም። ወይዛ መሓዛይ ለባም። ቀደም ደኣ ይርድኣኒ ነይሩ እምበር ኩሉ እቲ ትብለኒ ዝነበረትስ ሓቂ እዩ ነይሩ። ኣወዳትኩ ካብ ሽታ ሪሓን ሽታ ግለት እዮም ዝፈትዉ ክትብለኒ ከላ እዝክሮ። ሽታ ናይዚ ዓመት ምሉእ ከም ቃሕቱ ጥንቃላዕላዕ ዘበለኒ ወዲ ልክዕ ከም ናይ ዲበላ እዩ። ስርሑ ናይ ተባዕታይ ደርሆ፣ ታህዲዱ ከም ቀዳድ ገረወኛ፣ ዋላ ሓንቲ ባህ ዘብል እኳ እዩ ዘይነበሮ። ግን ብሃኒ ነታ ፍቕሪ ድዩ ዋላስ ብሓቀኛ ፍቕሪ እቲ ተካል ሽትኡ ጨና ፈረንጂ ኮይኑ ይስምዓኒ ነይሩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ካብቲ ኩሉ ነብሱ ንሓንቲ ድኾን ጽብቕቲ ነይራቶ? እወ፣ ድምጹ ባህ ይብለኒ ነይሩ። ሰብኣይ ሰብኣይ ጣዕሚ ሓያልን ሓፊስን ድምጺ ኣለዎ። ከምኡ ዝበለ ድምጺ ክፈቱ ጉዳም እየ። ግና ሎሚ ማራ እዩ ዝገርመኒ። ኣፍቃሪየይ ነበር ማራ ቁንጽብ እዩ። ኣብ ክንዲታ ነብሱ ወጢሩ ዝሕዞ ስረ እንድዩ ዝገብር ነይሩ። ክኸይድ ከሎ እንተ ትርእይዎስ፣ ወረጦ እግሪ ተኺላ ትስጉም ዘላ ኮይኑ እዩ ዝስምዓካ። ክንላለ ከለና ቁመትና ማዕረ እዩ ነይሩ። ክንፈላለ ከለና ግን ቁሩብ ነዊሐ ነይረ። እቲ ናይ ሰብኣይ ጥዕም ድምጹ ካበይ የውጽኦ ከም ዝነበረ ይገርመኒ። እዚ ክብለኩም ከለኹ ግን ምስ ጸላእክዎን ምስ ተፈላላናን እዩ ተራእዩኒ እምበር፣ እቲ ጽልል ኢለሉ ከለኹስ ዝወዳደሮ ዘይብሉ ጎበዝ ኮይኑ እዩ ዝስምዓኒ ነይሩ። ብዘይካ ናይ ኣልኮልን ሽጋራን ሽታ ዋላ ሓንቲ መዓልቲ እኳ እዩ ማይን ሳሙናን ጨንዩ ዘይፈልጥ። እወ ዕድል! ነዞም ብኣከዳድንኦም ሌጋንቶ ዝኾኑ፣ ጉብዝንኦምን መልክዖምን ሃነን ዘብል፣ ብዙሕ ሃለውለው ዘይብሉ፣ ጽሩያት፣ ከም ዕንቁ ዝድለዩ ኣወዳት በየናይ ኣዒንተይ ክርእዮም ኢልኩምኒ ኢኹም? ኣብ ዓይነይ ተሳኢሉ ካብ ኩሉ ነገር እንድዩ ጋሪዱኒ ነይሩ። ኣብ ጭልጋ ዕድመይን ምጩው መልክዐይን እዩ ኣፍቂረዮ። ብልክዕ ዘየርኢ ሸውራር ዝኾነ ፍቕሪ። ከመይ ደቀይ ቅንፍዝ ተፍቅሮ ነዝስ? ነዚ ነብሰይ ናብ ድላዩ እናገናጸለ ተጻዊትሉ። ሓቆም እዮም። ፍቕሪ ከም ሕማም ምርሳዕ እዩ ክብሉ። ኣብ ጥቓኻ ኣሽሓት ኣወዳት ከለዉ ንመቋጸርቲ ዝተፈጥሩ ወይ ድማ ገጀፍቲ ጽንጽያ ኮይኖም ይስምዑኻ። ወይ ኣነ ገጅፍ ጽንጽያ ሓቒፈ ነይረ። ኤህ፣ ብሰንኩ ዶ ንኹላትኩም ለኪመኩም ደቀይ? ምዃኑ ሓቀይ። ተሰቢሉኒ እንድዩ። እዚ ንዓይ ዘደናገረኒ ጻጸ ዝኾነ ሰብ፣ ምሳኺ እየ ዝነብር፣ ክምርዓወኪ እየ፣ ምስ መንግስተ ሰማይ ዝመሳስል ናብራ ክትነብሪ ኢኺ እናበለ ብእዝነይ ከም ዝርኢ እንድዩ ዝገብረኒ ነይሩ። ብዓይነይ ክርኢ ምስ ጀመርኩ ግን ኩሉ ነገር ናይ ሓሳብ ስእሊ ምዃኑ ኣስተውዒለ። ብጸንሐ ጸኒሑ ከም ኩኩናይ ሰንደልደል እናበለ መጺኡ ሃርገፍገፍ ምባል ጥራይ እምበር ካልእ ቁም ነገር የብሉን ወይ ዝጠምሷዕ። ኣታ መልሱለይ እስከ፣ እቶም ጥዑያት ኣወዳት ክንደይ ካብ ሚእቲ ኢኹም? ኣብ ሲኔማ ሰመረ ጥዑሙ ዝመቀረ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ተሓቢእኹም ዲኹም ትነብሩ ወላስ ዘወር ትብሉ ኢኹም? ክሳብ ሕጂ እኮ ጥዑይ ወዲ ዘይገጠመኒ። እታ ካብ ኣወዳትን ጫማን ነየናይ ትመርጺ ምስ ተባህለት ጫማ እየ ዝመርጽ፣ ምኽንያቱስ ጫማ ንንውሕ ዝበለ ግዜ ስለ ዘገልግል ዝበለትሲ ጽልልቲ ኮይና እያ ትስምዓኒ ነይራ። ለካ ከምዚ ናተይ ስለ ዝረኣየት እያ ወይ ዝኾነት እያ። ኣብታ ብፍቕሪ ዝኸነፍኩላ ዓመት ሓንቲ ጫማ ከየእረኩ እኮ እየ ፍቕሪ ኣሪጉኒ። ዓመት ምሉእ ላሕ ምስ ኣበለኒ ዝገደፍኩ ገዲፈ ሃዲመ በቃ። ናይቲ ደሓር ዝተላለየኒ ካልእ ወዲ ዓዘፍዘፍ ከኣ ከዕልለኩም። ጥዑያት ኣወዳት ኣለኹም ዶ ዘብለኒ ዘሎ ደኣ ደይዚ እዩ። ሓደ ጎበዝ ከኣ ተላለየ እምበር። ኣሃ፣ ኩሉ ስኮኩናይ ዝብለኒ ዝነበረ ደጊሙለይ። ካብ ኩሉ ዝገረመት ግን እታ ሙሉእ መዋእለይ ንዓኺ ዘሐጉስ ተግባር ካብ ምፍጻም ኣይከብኩርን'የ ትብል እያ ነይራ። ስምዑ እስከ፣ እቲ ሓጎስ ትብሎ ነገር ኣብ መኻዝን ዲኹም ተቐምጥዎ? ሽዑ በብቑሩብ እናውጸእኩም ንኣፍቃሪትኩም ተሐጉስዋ ማለት ድዩ? ንጽባሕ ንድሕሪ ጽባሕ መብጽዓ ካብ ትኣትዉ ደኣ ሽዑ ንሽዑ ዘይተሐጉስዋ? መኻዚኖ ናይ ሓጎስ ስለ ዝተዓጸወኩም ድዩ? ግን ሓደ ነገር ክነግረኩም፣ ንሕና ደቂ ኣንስትዮ ምስ ኣፍቀርና ደኣ ኣዒንትና እናዓወሩ እምበር ንጽባሕ ከሐጉሰና ኢልና ንቐርቦ ወዲ የለን። እዛ ዓለም ከኣ ናይ እንካን ሃባን ሜዳ ምዃና ትፈልጡ ኢኹም። ምሉእ ዕምርኻ ሕጉስ ከም እትኸውን ዝገብር መጻምድቲ እንተ ተረኺቡ መን ከ ዓይኑ ክሓሲ ይኽእል? ግን ኣብ ፈለማ ሌላ ዘየሐጎስካያ ወይ ዘይመሰጥካያ ጓል ሕጉስቲ ኮይና ከም እትነብር እንታይ መረጋገጺ ኣለዋ? እዚ ዝብለኩም ዘለኹ ጎበዝ ከኣ ዋላ ሓንቲ ዘሐጉስ ነገር ከይረኣኹሉስ ኣብ መጻኢ ከሐጉሰኪ እየ እናበለ ትኽኽ ኣቢሉኒ። ሽዑ ከሐጉሰኒ ዘይከኣለስ ኣብ ዝመጽእ እዋን ንኽሕጎስ ኢለ ገጸይ ጸዊገ ሕራይ ክብሎ ድዩ ሓሲቡ? ገና ኣይጸገብክልኩምን ኣለኹ። ናይ ልበይ ከይደርጓሕኩ ሩፍታ ኣይስምዓንን እዩ። እቶም ዘይምልከተኩም ትም ኢልኩም ስምዑ። ኣስመረት እየ፣ ጓል ኣስመራ። ክቡራት ተኸታተልቲ ሲነማ ሰመረ፣ ኣስመረት ጓል ኣስመራ ገና ተሃና ዘውጸት ኣይትመስልን። በሉ ንሕና እውን ካበይኖት ዓይነት ኣወዳት ምዃንኩም ነብስኹም ፈትሹ ንብል። ኣብ ሳልሳይ ክፋሉ የራኽበና። ላይክ፣ ሳብስክራይብ፣ ሸር ናባኻትኩም ንገድፎ። ልዕሊ ኩሉ ድማ ርእይቶታትኩም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።